عزوز سلام تقبلوا فنونا بمكتال شوكو زغركم تعزبتنا كم يتوعلون لهم حمص عسرت حملة فركم عالتم فرعان استدالو هاجراونا جراون زيناتات حيزلكم قريبا لغو لمكتالكم بغرب زعدم صحاتكم تصنح ميكائيل حرقو فلما هاجم بكنت وتاتو افلم هاجراوي محبر منسيات تمهارون يرجع من فقاو قمقام سرحة كايدو أبنو زوبا مايمنة بالعلى 20 مليون نغفا سلسة ديقاتا تهانيزان هاجراوي محبر دقان سيرترا جنفر جرمن قسقاس سيقبار مرباتو قمقيمو أب زيناتاتو وطاي بريزيدنت دونالد ترامب أب لعلي شمونت هاجرات كاب 25 متر توسخ كرز كم زوسنا فيتو الجيريان اوراغاين ناب وعل محزنة المتحبار نابال هاجرات آسيان بوغعي تصبيرا فلسطيناوي من قصاص حماس عسرت إسرائيلاوين جهودات كفة تحكم تسمام زرزر زينا هاجراو محبر منسيات تمهارو نيرترا من فقاوي قمقام سرح بمكياج أبناء متصاي مربات زتيوم كابتو محبر زبصحنا حبريتا ملك تصبصاب تواهدو لأبراهام عند مريم كأغربويو هاجراو محبر من اسيات تمهارون إرترا بشمونتن شعتن حملة قمقام نتفتات قدماي منفق تشعين إسران حموشن بمكياج أبقند مدبات سرح كلاي منفق زتيوم حالة تخفلتات مأكلاي بيت صحفتن زواتاتن أبزغ روبوت صبصاب أما نسياتن تمهارون بوليتيكاون ودواون نقحاتن تستافنتن زبرغ دليتم تقداسنتن أب تمرت زعبي محبر أطباون نقحات زدنفع كمون مدبات بهلن زينان زحيل وتصيتاو سرح كم تعم قليصهم تساتفت بملكع سميناراتن أصمهرتاتن كمون تمرتاو بهلاون سبورتان وددراس زتقلل قنا ودابتات فستيفال كوليجاتن مشلام حبرن تمهارون نستسلاسل مدبات بعمقات دحر مرأي زتبابع قسقاس كم زرأي تجنزيبهم نمدبات كلاي منفق بزملك الدما مقصال سنة باباوي النقاقح نطفتات محيال مدبات صلوا مزنا مكياد مسمخة المعز السنة قسقساو مدبات نتمهارو كرمتاو مقطوت بهلاو مدبات بسرع مقصال أبنو زواتات نزنطفو حلفت محبر ممأزن سلطنا موداب كم اون مرئيت مصحفتي أب كلن زواتات بعتب كسر حلو أب زبل زعباتات أب حبراو مردأتات بتصيحهم أبو مبرها ماتي أتو صالح أحمد الدين أبزهبو مزازة مقال من محدار كبابي كم مسرت ودابن قرصن ناي محبر توسيدو أبسر حلو زل أوان وتصيتو أتابع ناخونا يمتس كم زلو بمتكاس ناي موداب منك أحن معتقن مدبات نمعوات ولنتاو أبركتون زقور زلو مبقيسوم قلبت كان فلتات كان هاجر كان حبرت السب كان موفاي أكل تقبارح حدري سمعتات مهانوز تقسى أتو صالح أبزغط الأوارح نمدرخاوتو الأخوة من سياز بقع مدبات نمسلسال بزحي لك سرح تلابيوم نابل كالزينا مسنسقرم أبنو زوبا ماي من حسرة ستة ماي 7 ساعتاتن بمقلالة بحرشة ولمعاتا بركتو كقبراز خلاص لسديقاتا تهانيسان وكليرينا فيلمون تكابوز دالو تصبصاب يسعب أبنو زوبا ماي من بموهاد محدار زوادوبن أهدوتات حيلتات مكلخالن بالعلي 10 مليون نقفا سلسة حد لسديقاتا تهانيسان أتن منشي 6 ماي 7 تريتن بموحاس نحرشاوي لمعات أو ركتو خقبرا بشامينتون من استسرحا ديقاتات نفس وكفن كل 250 شح 85 شحن 75 شحن مترو كوبو مايناي محاز عقم زلونين لمسرح نسأتن استخاطات لمهندس قبر سلاسة سمرة أبزهبو حبريتا اتابع بيتا أب قدامي درجة أتسرع ديقا 15 مترو قمتن 140 مترو قونن أتن كلتا دما نفس وكفن 11 مترو قمتن 600 مترو قونن كم زلون أفليتو كان دعلاما نايتي تسرحي زلو تحت غرتي تحت بايتاو ماي تيمكا منشي قرب صوري 6 ماي حوس كتما ماي من المحاس لزخنه اب تحتتن ديغاتات بصحاي وصعد السرحه كلت عيلاتات بدريل توقعيتن كم زلاون ابيرو تن ديغاتات بدبت نخيملا اب تفاسس وهود محدرا فوسا ماي كعو كم تخايدلن زحبر مهندس قبر سلاسه حزبي نزر ايلعل ناي سرح تبغسو موغسو اما حدارون زوا ماي من لتنال كورنيل ابراهام هايله بوغونو مهناص نايتن ديغاتات نغسغاس لمعاتا مدات زقلاتف عدل فطيرو كم زلو بمحبار ام مسرح هنصتنا بركتون زغبرو اكالات منغستن حزبنا مسغينو 76 عدتها زطرنف نوزوا ماي منه كاب كتام مندفرا نشانخ دوب استات 9 كيلومتر رحيق يركب جنفر مصر حرشا زوبا دوبا وكيح بحريا بقباب مدلاونا تقاغمان بحريا ودرغن فساس دقوع زتكور سلطنا اب كتم عسب نابنتان حرسوت يبوم
ኣብቲ ብሸውዓትን ሸሞንተን ሓምለ ዝተኻየደ ስልጠና ኣብ ንኡስ ዞባታት ዓሰብን ደቡብ ደንካልያን ዝነጥፉ ሓረስቶት ከምኡውን ኣባላት ጨንፈር ተሳቲፎም እቲ ስልጠና ምድላው ኮምፖስት ካብ ዘቤታዊ ጎሓፍን ኣቁፅልትን ምድላው ጠቐምቲ ተሃዋስያን ምድላው ባህርያዊ ድኹዒ ካብ ተረፍ መረፍ ዓሳታት ከምኡውን ኣገባብ ኣጠቓቕማ ባህርያዊ ፀረ ባልዕ ዘጠቓለለ መንባሩ ወኪል ኤሪና ሓቢሮም ሓላፊ ጨንፈር ሚኒስትሪ ሕርሻ መንሰይ መሐመድ ዓብዱራሕማን ኣብ ዝሃቦ ቃል ዕላማት ስልጠና ኣፍልጦ ሓረስቶት ክብ ብምባል ተጠቃምነት ባህርያዊ ድኹዕን ፀረ ባልዕን ብሰፊሑ ንኸዘውትሩ ንምትባዕ ከም ዝኾነ ብሪሆም ሰልጠንቲ ቦገኖም እቲ ትምህርቲ ሳና ፍልጦን ዘጋጥም ዝነበረ ፀገም ዘቃልል ምዃኑ ብምጥቃስ ቀጻልነት ክህልዎ ኣተሓሳሲቦም ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ጀርመን ብ5 ሓምለ ብማንዛ ብዘቃንዑ ኣኼባ ካይርታ ኣካላት ገስጋስ ትግባረ መርባቱ ኣብ ቀዳማይ መንፈቅ 2025 ገምጊሞም ተሳተፍቲ ኣብ ዝሓለፈ 6 ሸዋርሕ ንዝተሰላሰለ ንጥፈታት ብዕንቆ ድሕሪ ምግምጋም ንሓያል ጎድንታት ብመሰረት ምግባር ኣብ ዝመጽእ 6 ሸዋርሕ ዝትግበር በቕንዱ ኣብ ውዳብን ንቕሓትን ደቂ ኣንስትዮ ዘተኮረ መርባት ስራሕ ሓንፂፀን ኣደንበር ጨንፈር ወይዘሮ ልኡል ተወልደ ኣብ ዝሃበቶ ቃል ኣብ ዝሓለፈ 6 ሸዋርሕ ንዝተዓመኑ ንጥፈታት ብምጓስ ከም ወትሩ ኣብ ጎኒ ህዝብን መንግስትን ብምዃን ተጻብኦታት ኣብ ምምካትን መርባት ልምዓታን ምዕዋትን ኩሉ መድያዊ ኣበርክቶ ኣባላት ቀጻል ከም ዝኾነ ገሊጻ ሃማደ ጨንፈር ጀርመን ሓርበኛታት ሱንኩላን ኩናት ኤርትራ ንምሕጋዝ ንዘካይዶ መርባት ብምጥቃስ ብምትሕባር ሃገራውያን ውዳበታት ሎም ዓመት እውን 43879 ዩሮ ከም ተበርከተ ኣብሪሃ ኣብ ምምሕዳር ከባቢ ኩዶ ዝብኦ ንኡስ ዞባ እምነ ሓይሊ ፍግረ መሬት ብምክልኻል ከባቢ ንምርጋእን ሕርሻዊ እቶታውነት ንምድንፋዕን ዝዓለመ ሰፊሕ ንጥፈታት ምዕቃብ ሓመድን ማይን ሰላሰል ኣሎ እቲ ኣብ ማይ ኩዕታት መጋጫታትን ናይ ሕርሻ መሬትን ዝካየድ ዘሎ ወፈራታት ብተሳትፎ ነበርቲ 8 ዓድታት ይዕመን ከም ዘሎ ኣመሓዳሪቲ ምምሕዳር ከባቢ ወይዘሮ ሳባ ዘሚካኤል ሓቢራ ነቲ ስራሕ ዝከታተል ዘሎ ክኢላ ምዕቃብ ማይን ሓመድን መንእሰይ ኣንዋር ሕያብ ወገኑ ህዝቢ ረብሓታት ናይቲ መደብ ብዝግባእ ስለ ዝተገንዘበ ነቲ መደብ ንምዕዋት ብዘይተጎላባነት ይሰርሕ ከም ዘሎ ኣብሪሁ ሓላፊ ቤት ጽሕፈት ሕርሻ ንኡስ ዞባ እምነ ሓይሊ ኣቶ መንግስቲ ጣዕሚ ድማ ኣብ 17 ምምሕዳራት ከባቢ ሓረስቶት ግራውቶም ብምምድማድን ብምዝላይን ምድላዋቶም ንክራማት ከም ዘጻፈፉ ብምግላጽ እቶታውነት ዘደንፍዕ ምሩፅ ኣዝርእቲ እውን ከም እተዓደሎም ኣፍሊጦም ዝስዕብ ዜናታት ሃገራት ወጻኢ ክኾም ዝኽርኩም ተዓዘብቲ ንምክትታልኩም ክትቀጽሉ ደግመ ብውድዕድ ዜናው መሰናዶ ኤርቲቪ ናቐጽሎ ዝኽርኩም ተዓዘብቲ ስለምክትታልኩም ኣዝየ መስግን ዜና ወጻኢ ፕሬዚደንት ኣሜሪካ ዶናልድ ትራምፕ ትማሊ 9 ሓምለ ናብ መራሕቲ ፊሊፒንስ ብሩኔይ ሞልዶቫ ኣልጄርያ ኢራቅ ሊብያ ስሪላንካን ብራዚልን ኣብ ዝለኣኸ ዳበታት ኣብ ልዕሊ ናብ ኣሜሪካ ዝልእኽኦ ፍርያትን ካብ 20 ክሳብ 50 ሚእታዊ ተወሳኺ ቀረጽ ከም ዝወሰነ ኣፍሊጦም ብመሰረቲ ደብዳቤታት 30 ሚእታዊ ቀረጽ ኣብ ልዕሊ ሊብያ ኢራቅ ኣልጄርያን ስሪላንካን 25 ሚእታዊ ኣብ ልዕሊ ብሩኔይን ሞልዶቫን 20 ሚእታዊ ኣብ ልዕሊ ፊሊፒንስ 50 ሚእታዊ ድማ ኣብ ልዕሊ ብራዚል ተወሲኑ ኣሎ እዚ ውሳነ እዚ ካብ 1 ነሓሰ 2025 ተግባራዊ ከም ዝኸውን ፕሬዚደንት ትራምፕ ኣብ ማሕበራዊ መራኸቢታት ኣብ ዘርግሑ ጽሑፍ ሓቢሮም እዚ ከምዚ ኢሉ እንከሎ ምክትል ፕሬዚደንት ብራዚል ጄራልዶ ኣልኪሜን ትማሊ 9 ሓምለ ኣብ ዝሃቦ መግለጺ ፕሬዚደንት ትራምፕ ኣብ ልዕሊ ፍርያት ብራዚል ንዝወሰኑ 50 ሚእታዊ ተወሳኺ ቀረጽ ዘይፍትሓዊ ክብል ገሊጹ ብዘይካዚ ፕሬዚደንት ብራዚል ሉላ ዳ ሲልቫ ኣብ ማሕበራዊ መራኸቢታት ኣብ ዘርግሑ ጽሑፍ ሃገሩ ነቲ ቀረጽ ናይ ምውሳኽ ቤናዊ ስጉምቲ ተመሳሳሊ መልሰ ግብሪ ከም ትህበሉ ኣፍሊጦም ፕሬዚደንት ትራምፕ ኣቐዲሙ እውን ናብ 14 ሃገራት ኣብ ዝለኣኾ ደብዳቤታት ካብ 25 ሚእታዊ ክሳብ 40 ሚእታዊ ተወሳኺ ቀረጽ ከም ዝወሰነ ዝዝከር እዩ እቲ ንጉዳይ ቀረጽን ንግዳዊ ስምዓትን ዝምልከት ደብዳቤታት ፕሬዚደንት ትራምፕ ካብ ትማሊ 7 ሓምለ እዩ ናብ መራሕቲ ዝተፈላለየ ሃገራት ክልእኽ ጀሚሩ ኣልጄርያን ኡራጋይን ናብ ውዕል ምሕዝነትን ምትሕባርን ኣባል ሃገራት ውድብ ደቡባዊ ምብራቕ ኤስያ ማለት ኣስያን በውግዒ ተጸንቢረን ሚኒስትራት ክልቲአን ሃገራት ትማሊ 9 ሓምለ ኣብ ኳላላምፑር ማሌዥያ ኣብ ዝተኻየደ ኣኼባ ሚኒስትራት ጉዳያት ወጻኢ ኣባል ሃገራት ኣስያን ነቲ ውዕል ከም ዝኸተሙሉ እዩ ዝቃላሕ ዘሎ
በዚ ድማ ጠቕላላ ቁፅሪ ናይተን ኣብ ውዕል ምሕዝነትን ምትሕባርን ኣስያን ዝተጸንበረ ሃገራት 57 በፂሑ ኣሎ። ሚኒስትር ጉዳያት ወጻኢ ኣልጄርያ ኣሕመድ ዓጠፋ ብዝሃቦ መግለጺ ሃገሩ ኣብቲ ውዕል ምጽምባራ ምስ ሃገራት ደቡባዊ ምብራቕ ኤስያ ዘለዋ ዝምድና ዘደልልን ዘስፍሕን ከም ዝኾነ ነጺሩ። ኣብ 1967 ዝተመስረተ ውዕል ምሕዝነትን ምትሕባርን ኣስያን ዞባዊ ሰላም ምርጋን ምሕዝነታዊ ምትሕባርን ንምድንፋዕ ዝሕግዝ ኣገዳሲ መሳርሒ እዩ። እቲ ውዕል ኣብ 1987-1998 ከምኡ ድማ 2010 ብቐንዱ ካብ ደቡባዊ ምብራቕ ኤስያ ወጻኢ ዝርከባ ሃገራትን ዞባዊ ውድባትን ክጽንበሩ ንምፍቃድ ዝዓለመ ምምሕያሻት ከም ተገብረሉ ጸብጻባት ይሕብሩ። መበል 58 ኣኼባ ሚኒስትራት ጉዳያት ወጻኢ ሃገራት ኣስያን ጸንባርን ዘላቕን ኣብ ትሕቲ ዝብል ቴማ ካብ 8 ክሳብ 11 ሓምለ ብኣቦ መንበርነት ማሌዥያ ይካየድ ኣሎ። ፍልስጤማዊ ምንቅስቓስ ሓማስ 10 እስራኤላውያን ጅሆታት ክፈትሕ ከም ተሰማምዐ ትማል 9 ሓምለ ኣብ ዘውፅኦ መግለፂ ኣፍሊጦም። እዚ ዝተገልጸ ወከልቲ ናይቲ ምንቅስቓስን እስራኤልን ካብ 6 ሓምለ ጀሚሮም ኣብ ከተማ ኣዶሓ ቀጠር ዘቄታዊ ዝርብ ኣብ ዘካይድሉ ዘለዉ እዋን እዩ። እዚ ምፍታሕ ጅሆታት ሰናይ ድሌቱ ንምርኣይን ምስ እስራኤል ኣብ ዝስምዕ ምቁራጽ ተኽሲ ንምብጻሕን ዝካየድ ዘሎ መስርሕ ንምቅልጣፍን ዝዓለመ ከም ዝኾነ እቲ ምንቅስቓስ ሓቢሮም። ዋሕዚ ሰብኣዊ ረድኤት ምውፃእ ሰራዊት እስራኤል ካብ ወሽመጥ ጋዛ ከምኡውን ዘላቒ ስምዕ ምቁራጽ ተኽሲ ሓቀኛ ውሕስነት መሃብ ዝርከቦም ኣገደስቲ ጉዳያት ገና ኣብ ዘተ ከም ዝርከቡ ምንቅስቓስ ሓማስ ብተወሳኺ ገሊጾም። መንግስቲ እስራኤል ብዛዕባ እቲ ብሓማስ ዝተዋሃበ መግለጺ ዛጊድ ዝሃቦ ርእቶ የለን። እስራኤል ኣብ ወርሒ ጥሪ 2025 ምስቲ ምንቅስቓስ ንዝበጽሓቶ ስምዕ ምቁራጽ ተኽሲ ኣብ ወርሒ መጋቢት ድሕሪ ምጥሓሳ ኣብ ልዕሊ ወሽመጥ ጋዛ ሰፊሕ ወታደራዊ ወፍሪ ተካይድ ከም ዘላ ዝፍለጥ እዩ። እስራኤል ካብ ወርሒ ጥቅምቲ 2023 ጀሚራ ኣብ ልዕሊ ወሽመጥ ጋዛ ብተካይዶ ዘላ ኣልማሚ ደብዳብ መብዛሕትኦም ቆልዓ ሰበይቲ ዝርከቦም ልዕሊ 57,000 ፍልስጤማውያን ክቕተሉ ከለዉ ልዕሊ 133,000 ከም ዝቆሰሉ ጸብጻባት ይሕብሩ። ወራሲ ዓራት ስዑድ ዓረብ ኣሚር መሐመድ ቢን ሳልማን ሚኒስትር ጉዳያት ወጻኢ ኢራን ዓባስ ዒራቂድን ብ8 ሓምለ ኣብ ከተማ ጅዳ ብምርኻብ ብዛዕባ ክልታዊ ዝምድናታትን እዋናዊ ዞባዊ ምዕባለታትን ዘትዮም። ኣብቲ ርክብ ኣሚር መሐመድ ቢን ሳልማን እቲ ኣብ ቀረባ እዋን ኣብ መንጎ ኢራንን እስራኤልን ዝተበጽሐ ስምዕ ምቁራጽ ተኽሲ ኣብ ዞባ ማእከላይ ምብራቕ ጸጥታን ምርጋን ንምርጋጽ ኣበርክቶ ክገብር ዘለዎ ተስፋ ብምግላጽ ሃገሩ ዞባዊ ዘይምርዳእን ብዘተ ዲፕሎማስያዊ መገድን ንምፍታሕ ንዘለዋ ጽኑዕ እምነት ደጊሙ ኣረጋጊጾም። ሚኒስትር ጉዳያት ወጻኢ ኢራን ብወገኑ ስዑድ ዓረብ ንመጥቃዕቲ እስራኤል ብምኹናን ንዝወሰደቶ መርገጽ ብምውጓስ ዞባዊ ሰላምን ምርጋን ምድንፋዕ ንትገብሮ ዘላ ጻዕራ ኣመስጊኑ። ሚኒስትር ዓባስ ዒራቂዲ ኣብ ብራዚል ካብ ዝተኻየደ መበል 17 ዋዕላ ብሪክስ ክምለስ ከሎ ኣብ ስዑድ ዓረብ ኣብ ዝገብሮ ሓፂር ዑደት ምስ ሚኒስትር ጉዳያት ወጻኢ ኣሚር ፈይሰል ቢን ፈርሓንን ሚኒስትር ምክልኻል ኣሚር ካሊድ ቢን ሳልማንን ተራኺቡ ከም ተዘራረበ እውን ተቓሊዑ። እዚ ከምዚ ኢሉ እንከሎ ኣፈኛ ሚኒስትር ጉዳያት ወጻኢ ኢራን ኢስማዒል ባጋይ ኣብ ማሕበራዊ መራኸቢታት ኣብ ዘርግሑ ጽሑፍ ሚኒስትር ዓባስ ዒራቂዲ ምስ ወራሲ ዓራት መሐመድ ቢን ሳልማን ካልኦት ሰበስልጣን ስዑድ ዓረብን ዘካይዶ ዝርብ ውፅኢታዊ ከም ዝነበረ ገሊጾም። ኣሜሪካ ኣብ እስራኤል ልዕሊ 1.5 ቢልዮን ዶላር ዝግመት ወታደራዊ ትሕተ ቅርጺ ኣብ መምዕባለ ምህናፅን ዘተኮረ ፕሮጀክታት ኣብ ምክያድ ተጸሚራ ከም ዘላ ሓዲስ ዝወፀ ጸብጻብ ሓቢሩ። እዚ መደብ እዚ መደበራት ሓይሊ ኣየር፣ መሐንበቢ ነፈርቲ፣ መዕቆቢ ሄሊኮፕተራት፣ መኽዘን ተተኮስትን ማእከላት እዝን ከምኡውን ንኣሃዱ ኮማንዶ እስራኤል ዘገልግል ኣብያተ ጽሕፈት ምህናፅ ዝርከቦ ልዕሊ 20 ፕሮጀክታት የጠቓልል። እቲ ፕሮጀክት ኣብ 2016 ኣብ እዋን ፕሬዚደንት ባራክ ኦባማ ብዝተበጽሐ ውዕል መሰረት ዓመታዊ ንእስራኤል ካብ ዝወሃብ 3.8 ቢልዮን ዶላር ወታደራዊ ደገፍ ዝምወል እዩ። መንግስቲ ኣሜሪካ ካብ ወርሒ ጥቅምቲ 2023 ጥራይ ንእስራኤል ልዕሊ 22 ቢልዮን ዶላር ዝዋግኡ ወታደራዊ ደገፍ ከም ዝለኣኸ ጸብጻባት ይሕብሩ። ኣሜሪካ ካብ 1948 ንእስራኤል ዝገበረቶ ጠቕላላ ወታደራውን ቁጠባውን ደገፍ ኣስታት 310 ቢልዮን ዶላር ከም ዝበጽሐ ጸብጻባት ይገልጹ። ኣሜሪካ ንእስራኤል ብምድጋፍ ረብሓታታ ኣብ ዞባ ማእከላይ ምብራቕ ንምስማር ተካይዶ ወታደራዊ ወፍሪ ነቲ ኣብ ወሽመጥ ጋዛን ከባቢኡን ተኸሲቱ ዘሎ ወጥሪ መሊሱ የጋድዶ ከም ዘሎ እዩ ዝጥቀስ።
ዜናታት ምዛም ቀንዲ ነጥብታቱ ክደግመልኩም ሃገራዊ ማሕበር መንስያትን ተማሃሮን ኤርትራ መንፈቃዊ ገምጋም ስራሕ አካሂዱ አብኑ ዞባ ማይምነ ብልዕሊ 20 ሚልዮን ናቅፋ 3 ዲጋታት ተሃኒፀን ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ጀርመን ገስጋስ ተግባር መደባቱ ገምጊሙ ኣብ ዜናታት ወፃኢ ፕሬዚደንት ዶናልድ ትራምፕ ኣብ ልዕሊ 8 ሃገራት ካብ 20 ክሳብ 50 ሚሊዮን ተወሳኺ ቀረፅ ከም ዝወሰነ ኣፍሊጦም ኣልጄርያን ኡራጋይን ናብ ውዕል ምሕዝነትን ምትሕባርን ኣባል ሃገራት ኣስያን በውግዒ ተጸንቢረን ፍልስጤማዊ ምንቅስቓስ ሓማስ 10 እስራኤላውያን ጅሆታት ክፈትሕ ከም ተሰማምዐ ኣፍሊጡ ዝኸበርኩም ተዓዘብቲን ሎሚ ቀትሪ ዝተዳለወ ዜናዎም ሰናውዶ ኣብዚ ፍጸም ስለምክትታልኩም ኣዝየ መስክን መሳርሕተይ ሙሴ ገብረ እግዚኣብሔር ንዕለታዊ ዜና ስፖርት ሒዙ ክመፀኩም ብወገነ ግን ሰላም